መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ኸኣ ኣነ ሓደ ኣገዳሲ መልእኽቲ ካብ ሓንቲ ሓፍትና ኣለኒ ንኹላትና። በጃኹም ጽን ኢልኩም ክሳብ መወዳእታ ስምዕዋ እዚኣ ቪድዮ፣ ናብ ኩሉ ኸኣ ኣብጽሕዋ። ሰላም ትብለኒ ኣብዚ ዝጸሓፈትለይ ማለት እዩ። ሰላም ሓፍተይ፣ ሓደ ነገር ብዛዕባ K.O.-Tropfen ቢተ በጃኺ ተዛረቢ እባ። ክንደይ ብኸምኡ ዝመጻ ሓበሻ ኣለዋ፣ ክተጠንቅቕየን ከማን ዘለዋ፣ ብዙሕ ፎሎዋ ስለ ዘለኪ ኢለ እየ። እዚ ኸኣ እንታይ ማለት እዩ? መሊሳ ኸኣ ትጽሕፈለይ ምስ ሓተትኳ ማለት እዩ። የቐንየለይ ንምምላስኪ። ናይ ከምኡ ኣጋጢምኒ ብሓደ ሓበሻ ቀረባ መሓዛይ ኣጋጢምኒ። ኣጋጣሚ ገዝኡ ምስ ኣላገስኩ ከምዚ ኣጋጢምኒ። ዲፕሬሽን ገይረ፣ ብጣዕሚ ሕማቕ ነይረ። ሕጂ ግን ደሓን እየ። ቴራፒ ምስ ጀመርኩ በብቁሩብ ደሓን ይኸውን ኣለኹ። ያ ሓበሻ ቅድሚ ሕጂ ኸኣ ንሓንቲ ሰብ ከምኡ ኣጋጢምዋ። ንሳ ትፈልጣ ማለት እዩ፣ ካልኣይቲ ሰብ። ዘላ ዘይንዛረበሉ፣ ብድፍረት ስለ ዘይንዛረበሉ ኢና እምበር ከምኡ ብዙሕ ዘጋጥም ኣሎ። እዚኣ ሓፍትና ከምዚ ኢላ ጽሒፋትለይ፣ ድሕሪኡ ከማን ኮሚኒኬሽን ነይርና ማለት እዩ። እንታይ እዩ እዚ ከዓኒ K.O.-Tropfen ዝበሃል ኣሎ። ሰሚዕኩሞ ዶ ትፈልጡ? እዚ ብጣዕሚ ሓደገኛ እዩ። ቅድሚ ሕጂ ኣብ ዝኾነ ቪድዮ ኣብ ላይቭ ከለኹ ኣብ ቲክቶክ ከማን ተዛሪበሉ ኣለኹ። ኣብዚ ከማን ሰቒለዮ ኣለኹ እንድሕር ዘይተጋገኹ። እዚ ኸኣ እንታይ እዩ? ገሊኦም ሰባት K.O.-Tropfen ይህቡኻ፣ ጥብ የብሉልካ ኣብቲ መስተ ናትካ ምስ ዝኾነ ማይ። ሽዑኡ ንዓኻ እስኻ ኣይርድኣካን እዩ። ድሕሪ ቁሩብ ደቓይቕ ኣብ ነብስኻ ይሰርሕ። ዝተፈላለየ ምልክት እዩ ዘርእየካ። ገሊኡ ሰብ ከም ገለ ከምዚ ሕጉስ ይኸውን፣ ወይ ንኣብነት ኣብ ዲስኮ እንድሕር ኣለኻ፣ ከም ዘይኣመልካ ሳዕስዒት ትጅምር። ገሊኡ ሰብ ከኣ ድሕሪ ክንደይ ከኣ ትኽስ እንዳበልካ ትኸይድ። መቸም ድሕሪኡ እሱ ምስ ወሰድካ ትገብሮን ትሓድጎን ኣይትፈልጥን ኢኻ። እቲ ሰብ ምሳኻ ዘሎ ድላዩ ክገብር ይኽእል እዩ። እስኻ ኣይርድኣካን እዩ። ኣብዚ ከምዚ ከማን የጠንቅቑ እዮም። ኣብ ዝተፈላለየ፣ ብሕልፊ ኣብ ገሊኡ ዲስኮቴክ ገለ ከማን የጋጥም እዩ። ኣነ ከማን ከምኡ ኬስስ ዝፈልጥ ኣለኒ። ከምዚ ወጺኻ ነርካስ ሽዑኡ ዝኾነ ሰብ ኣይትፈልጦን ኢኻ። ናይ ግድን ካብቲ ምሳኻ ዘለዉ ኣይኮነን። እቲ መስተ ናትካ ክፉት እንድሕር ሓዲግካዮ፣ ኣብኡ ከለዉ ጸልማት እዩ ኣብ ዲስኮቴክ፣ ኣብዚ መዘናግዒ ዲስኮቴክ ገለ ማለት እዩ፣ ወይ ኣብ ዝኾነ ፌስታ ክትጥንቀቕ ኣለካ ማለት እዩ። ከይረኣዮም ሰብ ጥብ ከብሉልካ ይኽእሉ እዮም። ብርቱዕ ስለ ዝኾነ ከዓኒ ቀልጢፉ ኣብ ነብስኻ ክሰርሕ ይኽእል እዩ። ኣብ ገሊአን ሰባት ጭራሽ ከማን ኣይርድእን እዩ። እንታይ ገይረ፣ ትማሊ ኣበይ ነይረ፣ ሓንጎልካስኒ ናብ ጸልማት እዩ፣ ብላክ ኣውት ይመጻካ። ብላክ ኣውት ይበሃል። ጸልማት ይቕየር ሓንጎልካ፣ ወላ ሓደ ኣይርድኣካን እዩ። ከምዚ እቲ መጀመርያ ግዜ ክትስእ ከለኻ ካብ ነብስኻ ምስ ወጸ ከማን እቲ ክስታይ ድሕሪ ክንደይ ሰዓታት ወይ ድሕሪ ድቃስካ ኣይርድኣካን እዩ። ኣበይ ኣለኻ፣ እንታይ ጌርካ፣ ምስ ነብስኻ የለኻን። ክሳብ ናብ ነብስኻ ትመጽእ ግዜ ይወስደልካ እዩ። ሕጂ እዚ ከምዚኢታት ብጣዕሚ ብጣዕሚ ሓደገኛ እዩ። እዚ ከምዚ ኣብቲ ሕብረተሰብና ምስማዕ፣ ካብ ሕብረተሰብና ምስማዕኻ ብጣዕሚ የደንግጽ፣ ይሕዝን። ብሕልፊ ነቲ ሰብ ከምኡ ዘጋጥሞ የደንግጸካ፣ በርኪ ሓደገኛ እዩ። ከም ዝብለኩም ዘለኹ ድማ ቀሊል ጉዳይ ከ ኣይኮነን። እንድሕር እስኻ ተረኺብካ ከምኡ ትገብር ኮንካ፣ ብጣዕሚ ካብቲ ዝኸበደ ገበን ክትብሎ ትኽእል ኢኻ። ስለዚ ንዓኻ ከማን ሸለል ከም ዘይብሉኻ ክትፈልጥ ኣለካ። ሓደ ካልኣይ ነገር ከኣ ከም ሕዋት ስኒ ከምኡ ካብ ሓውኻ ከጋጥመካ ከሎ፣ ዋ፣ ንመን ደኣ እሞ ክትኣምን ኢኻ? ተረዲእኹምኒ? ምስዚ ኩሉ ኩነታት ዝስማዕ ዘሎ ከምዚኢታት ከኣ እንድሕር ተወሲኽናስ፣ ዋ፣ ከመይ ጌርካ ኢኻ እሞ ክትቀራረብ? እቲኦም ሲንግል ዘለዉ በቃ ብምሒር ፍርሒ ነናትካ ጸግዒ ክትሕዝ ኢኻ ማለት እዩ። ተረዲእኹምኒ? ከምዚ ምጥላም፣ እዚ ከምዚኢታት ከኣ ተወሲኹሉ፣ ገለ እንድሕር ከምዚኢታት በዚሑ ኣብ ሕብረተሰብ፣ ያ፣ እቲ እምነት ከማን ኣብ ነንሕድካ ክትሕድር ኣይትኽእልን ኢኻ። እዚኣ ሓፍትና ሕጂ መሓዛኣ እዩ ነይሩ። ስለ ትቐርቦ ናብ ገዝኡ ከዓ ኣላጊሳ ምስኡ ማለት እዩ። እሱ ግን ካልእ ሓሲቡላ ጸኒሑ። ስለዚ እዚ ከምዚ ኢታት ክንጥንቀቐሉ ኣለና። ሰሚዕኹም ዶ ትፈልጡ ወይ መጀመርያ ግዜ ከምዚ ትሰምዑ ኣለኹም? ንኩላትኩም ንሰብ ኣጠንቅቑ ኢኹም። ኣብ ኣወዳት ከማን ከምኡ ኣሎ። ሓደ መተዓብየተይ ከማን ከምኡ ቅደም ማለት እዩ። እዚ ንሓዉ ከምኡ ገይሮምሉ፣ ገለ ነገር ገይሮምሉ። ካብቲኣ ዝወፃላ ናይ ምሸት እንታይ ከም ዝሃብዎ፣ እንታይ ከም ዝገበርዎ ወይ እንታይ ከም ዘሰትይዎ ኣይፍልጡ ኣይኮነን። ድሕሪኡ ግን ሓንጎሉ ትኽክል ኣይነበረን ማለት እዩ። ድሕሪ እቲኣ ምሸት ከምዚ ኢታት ከማን ዘጋጥም ኣሎ። ሽዑ ኣብኡ ትተርፍ ማለት እዩ። ናቱ ሕጂ ካብኡ ትረፍ እንድዩ ነይሩ ወይ ካልእ ድዩ ኣይትፈልጥን ኢኻ። ግን ክሳብ ሎሚ ኣብ ሳይካትሪ እዩ ዝነብር ማለት እዩ ብሓፂሩ። በርከ ካብ ሽዑኡ ንንዮ ካብቲ ኣብ ምሸት እቲኣ ዝወፃላ ምስቲ ዕሩኽቱ እንታይ ከም ዝገበሩሉ ወይ መን ከም ዝገበረሉ ኣይፍለጥን እዩ። ግን ከም ዘይጥዑይ ሰብ እዩ ዝቁፅር ማለት እዩ። ጥዕና የብሉን ማለት እዩ ብሓፂሩ። ኣብ ዕፁ ቦታ ብሳይካትሪ እዩ ዝነብር። እዚ ከዓ ሓደ ኬስ ጥራይ ኣይኮንኩን ዝፈልጥ ከምኡታት። ስለዚ ኣሎ። ቅድሚ ሕጂ ናይ ሓንቲ ጀርመናዊት መንእሰይ ከማን ከምኡ ኣምፀ ነይረ። ጓል 12 ድያ ገለ ምስ መሓዙታ ዝወፀት ወይ 14 ኣይዝክሮን እየ። ኣብዚ ቪድዮ ኣለኩም። ከምኡ ስድራ ቤታ መፂኦም ኣብዚ ሜድያ ተዛሪቦም። ብርከ እሳ ከማን ናታ ካልእ እዩ ነይሩ። እዚ ስፒድ እዩ ነይሩ። ድሕር ያ ስፒድ እዩ ነይሩ። ኣምፌታሚን ሓደ ካብቲ ዝተፈላለየ እንድዩ ዘሎ። ሓደ ካብቲ ኣምፌታሚን ዝበሃል እዩ ነይሩ። እዞም መሓዙታ ድዮም ሰባት መቸም ገለ ሂቦማ፣ ብርከ ኣብ ደማ ክረኽብዎ ክኢሎም፣ ግን ብኡ ገይራ ዓሪፋ ማለት እዩ። ብርከ ኣብ ከምዚ ኢታት ከዓኒ እቲ ሓደገኛ ዝኾነ እቲ ሰብ ክንደይ እዩ ዝፃወር፣ ክንደይ እዩ ዘይፃወር ክትፈልጦ ኣይትኽእልን ኢኻ። ከምዚ ከኒና ማለት እንድዩ፣ ግን ከቢድ ኣዚ ፈውሲ ማለት እንድዩ፣ ወይ እንታይ ዝበሃል እዚ ያ ስሚኡ፣ ብሓፂሩ ስሚኡ ካብኡ ትኸፍን ፈውሲ ከማን ኣይኮነን፣ ሶሪ። ግን ሓደገኛ እዩ። ክስታይ እሱ እንድሕር ንሓደ ሰብ ሂብካዮ ስኒ ዝተፈላለየ ምልክት ኢኻ ትርኢ። ገሊኡ ሰብ ልቡ ጠጠው ክብል ይኽእል እዩ። ከም ተረዲኹምኒ፣ ኣብዚ ካብኡ ትኸፍን ከማን ከም ኣብ በዓል ስፒድ ወይ ኣምፌታሚን ካልእ ከማን ዝኾነ ከምኡታት ዓይነት ኣብ ነብሲ ወከፍ ሰብ ዝተፈላለየ ምልክት እዩ ዘርኢ። ድማ ዓቐን ናቱ ከማን ክገብሩልካ ከለዉ ብኽፍኣት እንድዮም ዝገብርዎ፣ ሳክት እዮም ዝገብርዎ። ክንድዚ ዓቂነ ክንድዚ ጥራይ ዝገብር ኣይብሉን እዮም ዝኾኑ፣ ተረዲኹምኒ። ስለዚ ኣብ ዘይሓሰብዎ እሳቶም ከማን ከብፅሑኻ ይኽእሉ እዮም። እሳቶም ንኣብነት እዚ ወዲ ከምኡ ዝገበረ፣ ያ ምስኣ ገለ ክገብር ደልዩ ነይሩ። ገለ ምሻለኩም ሶ ፍሉጥ እዩ፣ ተረዲኹምኒ። ኣብ ገዝኡ እንድሕር መፅያ ከም መሓዛ ኢላ ኣጋጣሚ ከምዚ ኣላጊሶም ከምዚ ዝፀሓፈትልና ግን ክሳብ ክንደይ ብሂወታ ምህላዋ ከማን ስኒ በቲ ሓደ ወገን ያ ክንቀስን ኣለና ማለት እዩ ብሓፂሩ። ግን ድሕሪኡ ኸ እንታይ ይሓድገላ በሰላ ኣብ ሓንጎላ? ድሕሪኡ ኸ ከመይ ገይራ እያ ንወዲ ክትኣምን? ድሕሪኡ ኸ ንመን እያ ክትኣምን? መሓዛኣ ከምኡ ዝገብራ ወዲ ድዩ ጓል ብዘይገድስ። እዚ ኸዓ ንባዕሉ ትራውማ ክሓድገልካ ክእል እዩ። ፐርከዝ ኣሚናቶ ትፈልጦ ሰብ እያ፣ ዝኾነ ኣብ ሰብ ኣብ ደገ ዝረኸበቶ ሰብ ኣይኮነትን ኣላጊሳ። ስለዚ እዚ ኸማን ብጣዕሚ ብጣዕሚ ብሳይኮሎጂካሊ ከቢድ እዩ። ዲፕሬሽን ሒዝኒ ድሕሪኡ ትብል ዘላ ከዓ ሓቃ እያ። ቀሊል ጉዳይ ኣይኮነን። ብሂወታ ትሃለዉ እምበር እቲ ናይ ሓንጎላ ምንዋፅ ወይ ጭንቀት ዝገብረላ ዘሎ ኸማን ከም ሞት ማለት እዩ። ተረዲኹምኒ? ቀሊል ኣይኮነን። ከም ዝቐተላ ማለት እዩ። ተረዲኹምኒ? ድሕሪኡ ስኒ ክንደይ ሓይሊ ከድልያ እዩ፣ ክንደይ ግዜ ከድልያ እዩ ናብ ኖርማል ክትምለስ፣ ንሰብ ክትኣምን። ብሕጂ ኸኒ ምስ መን እያ ክትቀርብ? ተረዲኹምኒ? ሶ ብጣዕሚ ከቢድ ጉዳዩ። ናይ ካኦ ትሮፍን ከዓ ቅድሚ ሕጂ ዝተፈጸመ እቲኣ ኬስ ትፈልጥዋ ኣብዚ ጀርመን፣ እዚኣ ጓል ኣበይ ናይ ዓዲ ከም ዘላ ንናታ ሪስፔክት ንናታ ዕቁብ ክኾነላ ስለ ዝደሊ ንግዚኡ ኣይነግረኩም እየ። ኣብ መጻኢ ፍቓደኛ እንድሕር ኮይና ዝያዳ ክንሕብረኩም ንኽእል ኢና ወይ ምስኣ መጺና ኸማን። ብዘየገድስ ግን ኣብ ወጻኢኡ ኣብ ስደት እዩ እዚ ኩሉ ዝፍጸም ዘሎ። እዚኣ ናይ ሓንቲ ሓፍትና ኸዓ ኣብ ጀርመን ሓንቲ ቅድሚ ሕጂ ዝተፈጸመ፣ እዚ ኸዓ ቅድሚ 2020 እዩ እንድሕር ዘይተጋገኹ። እዚ እንታይ ነይሩ? ከምኡ ልክዕ ሓደ ወዲ ከምኡ ገይሩ ማለት እዩ ዝደልያ ዝነበረ፣ ግን ኣብዚሕሉ እቲ ካኦትሮፍን ኣብዚሕሉ ኣብ ገዝኡ ኮላ ኣብኣ ኮላ ትንፋስ ስኢና ማለት እዩ። ከምዚ ከዓ ዘጋጥም ኣሎ። ኣብዚ ሜድያ ኣይሰማዕኽዎን፣ ግን ኣጋጢሙ እዩ። እዚ ናይ ብሓቂ እዚኣ ኬስ ትፈልጥዋ እኹላት ኣለኹም፣ ኣነ ዝፈልጠኩም ኣብዚ መስክሩለይ ክብለኩም ይደሊ። እንድሕር ተኻኢሉ መታን እቲ ሰብ ከኣምነና ኣብዚ መስክሩለይ። ኣብ ኤርፉርት እዩ ነይሩ፣ እቲ ዓዲ ከማን ኣይዝክሮን እየ፣ ግን ኦስዶይችላንድ ጀርመን እዩ ነይሩ፣ ኢስት ከባቢ እዩ ነይሩ። ኣብኡታት እያ ነይራ። ኤንድ እዚ ወዲ ኣብዚሑ፣ ስለዚ ኣብኣ ኮላ ከዓ ኣይፀንሐትን። እሱ ንባዕሉ ሰንቢዱ ዝገብሮ ጠፊእዎ ኣምቡላንስ ፀዊዑ ኣብ ኢዱ ዓሪፋ ማለት እዩ። ግን ኣብ ደማ ከዓ ክረኽቦ ክኢሎም ማለት እዩ። ድሕሪኡ ኣብ ጥርጣራ ኣትዩ ማለት እዩ። እሱ ኣሲሮሞ ድዮም እንታይ ኮይኑ ድሕሪኡ እቲ ወዲ ዝሰማዕኽዎ የለን። ግን ብውዕዩ ከሎ ከምቲ ዝተረዳኣኒ ኣብ ምርመራ ነይሩ። እሱ ድዩ ገይርላ? እንታይ እዩ ተፈፂሙ ኣብቲ ገዛ? ኣብ ገዝኣ ምስ መፀት፣ ኣብ ገዝኡ ምስ መፀት፣ ሶሪ። ሶ እዚኢታት ክንፈልጦ ኣለና፣ ከምኡታት ከም ዘሎ ኣብቲ ሕብረተሰብና ከማን። ከምዚ እዚኣ ሓፍትና ትብለኒ ዘላ፣ ስለቲ ሰብ ደፊሩ ድሕሪኡ ዘይዛረብ ሱቕ ስለ ዝብል እዩ እምበር ኣሎ ትብል ኣላ። ነቲአን ኣዋልድ ከዓ የሕፍረን ይኸውን ከምኡ እንድሕር ተፈፂምዎን። እንታይ ብርከ፣ ያ ቀሊል ኣይኮነን። ከማን ሓይሊ የብልካን ክትከሶ ወይ ክትማጎት፣ ናብ ነብስኻ ቅድም ክትምለስ ኣለካ። እዚ ከዓ ፀገም እዩ። ካብ ዚኢታት እንድሕር ወሪድካ፣ ሰብ ከዓ ዘተባብዓካ እንድሕር ዘየለ፣ ካልእ ሰብ ዘይትኸስዮ ዘይትነግርሉ ገለ ይብል ይኸውን፣ ግን ሓይሊ ከማን የብልካን። ናብ ከምኡ ናብ ነብስኻ ቅድም ክትምለስ ኢኻ ትደሊ። እዚኣ ቴራፒ ትገብር ኣላ፣ ብጣዕሚ ኣድኒቀያ፣ ንፍዕቲ ከማን እዚኣ ሓፍትና። ካልኦት ግን ኣብ ውሽጥን ሒዘንኦ ይሓማ ይህልዋ። ተረዲኹምኒ? ከምኡ ኢልካ ክትዛረብ ከማን ነቲኦም ፃዓዱ ቀሊል ጉዳይ ኣይኮነን። ካብ ኩሉ እንድሕር ነዊሕ ዘይገበርካ ኣብዛ ዓዲ እንታይ ኢልካ ኢኻ ክትርድኦም? ካልእ ፀገም ከይመፃካ ከዓ ትፈርሕ ትኸውን ማለት እዩ። ተረዲኹምኒ? ሶ እዚአን ኬስስ ናይ ጀርመን ኣብዚ እንድሕር መስኪርኩምለይ ደስ ይብለኒ። ናይዚኣ ሓፍትና ከዓ ኣብ ቀፃሊ ከምፃልኩም ደስ ይብለኒ እንድሕር ፍቃደኛ ኮይና፣ መሓዛኣ ከዓ ከምኡ እንድሕር ፍቃደኛ ኮይና መታን ክትኣምንዎ ክብለኩም ይደሊ። ግን ሓቂ ሓይሽ ኣብዚ እዋን እዚ ሓይሊ የብላን። ከምኡ ሓቲተያ እየ፣ ሓይሊ የብላን። ናብ ነብሰይ ቅድም ክምለስ ይደሊ ኣለኹ፣ ክሪኦ እየ ኣብ መጻኢ ከዓ ኢላ ኣላ። እስኻትኩም ከ እንታይ ትመርፁላ? ፅቡቅ ዶ ትብሉ ኣብዚ ሜድያ እንተትመፅእ ወይ ድማ ይትረፋ? እሱ ከዓ ፀገም ኣሎ። ሓንሳብ ኣብዚ እንድሕር ወፂኻ ተዛሪብካ ከዓ ሳምታይምስ ዝገደደ ይወርደካ ኣብቲ ናትና። ኣነ ንባዕለይ ፍርቂ ፍርቂ እየ ዘለኹ። በቲ ሓደ ወገን ሰብ ክኣምነካ መታን ሰብ ክፈልጥ ፅቡቅ ይብል፣ በቲ ሓደ ወገን ግን ፕሮቴክሽን ንዓኣ ከዓስ ኣድላይ ዶ ትብልዎ? እዚኣ ክሓተኩም ይደሊ። ካልእ ከዓኒ ቅድሚ ሕጂ ኣብዚ ቀረባ ግዜ ሓንቲ ሓፍትና ዝበለቶ ኣብዚ ሶሻል ሜድያ ኣብ ዩቲብ ከማን ኣጋጣሚ ርእየዮ ኣለኹ። ድሮ ዘርጊሖሞ ኣለዉ። ነዚኦም ኣወዳት ዝመኸረቶም እንድሕር ርጉማት ኮይኖም፣ ሰብኣይካ ርጉም እንድሕር ኮይኑስ ኣብ ክንዲ እሱ ዝደፍረኪ ወይ ዝቐትለክስ እስኺ ጠፊእኪ ድዩ ገለ ዘይትገብርሉ ኣብቲ መግቢ ገለገለ ትብል ነይራ ማለት እዩ። ብጣዕሚ ሰንቢደ። ቅድም እቲኣ ቪድዮ ብፅቡቅ እያ ጀሚራ ነይራ፣ ፅቡቅ ምኽሪ እያ ሂባ ነይራ። ደሓር ግን ኣብ መወዳእታ ድዩ ወይ ኣብ ፍርቋ ከምኡታት ጀሚራ ማለት እዩ። ብጣዕሚ ሰንቢደ። እዚ ከዓ ሓደገኛ ምኽሪ እዩ። እዚ ንባዕሉ ክሕትታ ይኽእል እዩ ነዚኣ ሓፍትና፣ ሓደገኛ ምኽሪ እዩ። ከምኡ ኢልካ ሰብ ቀዳማይ ነገር፣ እዚ ምኽሪ ከማን ኣይኮነን፣ እዚ ንገበን ትደፋፍኦ ኣለካ ነቲ ሰብ። ኣብ ክንዲ ብሰላም እንድሕር ብሓንሳብ ክትኮኑ ዘይከኣልኩም ተፈላለዩ ብሰላም ወይ ካልእ ምኽሪ ትህብ ስኒ፣ ከምኡ ክትብል ብጣዕሚ ሓደገኛ ይብሎ። ቀዳማይ ነገር መን ስለ ዝኾንካ ኢኻ እስኻ ፈራድን ሓዳግን ክትከውን ናይ ህይወት ናይ ካልእ ሰብ? ልክዕ እቲ ኣወዳት ዝገብርዎ ዘለዉ ማለት እኳ እዩ። እቲ ኣጓል ክትገብሮ ሕጂ ከዓ ዝገደደ ናይ ኣወዳት ከይኣኸለስ እቲ ኣጓል ኣዋልድ ከዓ ከምኡ ክጅምራ ብስሚ ድዩ ብዝኾነ ዝበለቶ ብድብድቡ እንድያ እሳ ተዛሪባ። ያ፣ እቲኣ ቪድዮ በፂሓትኩም ትኸውን እያ። ሼር ከማን ዘይምግባራ በቲ ሓደ ወገን ግን ክነግረኩም እዚ ንባዕሉ ጌጋ ምኽሪ ምዃኑ፣ ንባዕላ ከምኡ ኢላ ክንጥንቀቕ ኣለና ንባዕልና እንታይ ኢና ነተሓላልፍ ዘለና። ንዓኣ ከማን ከሕትታ ይኽእል እዩ። እዚ ዝበለቶ ስኒ ቀሊል ጉዳይ ኣይኮነን። ብሕጋዊ መገዲ እሳ ከምዚ ግበሯ እንድሕር ከምዚ ገይሮም ወይ ቅድሚ እሱ ቀድምዮ እስኺ ገለ ክትብል ኮላስ ብጣዕሚ ሓደገኛ እዩ። ካብ ኩሉ ከዓ ያ መፍትሒ ከዓ ኣይኮነን ናይቲ ዝኾነ ጉዳይ። ዓይኒ ብዓይኒ ስኒ ብስኒ ኮይንና ነንሕድሕድና ክንጠፋፋእ ነንሕድሕድና ክንቀታተል ብጣዕሚ ዘሰንብድ እዩ ብሓፂሩ። ሶ ስለዚ ኣነ ኣብ ከምዚ ኢታት ኩሉ ግዜ እንታይ ይብለኩም፣ በጃኹም ቀዳማይ ነገር ስድራ ቤት ሕተቱ ሓገዝ ወይ ኣቕሽሽቲ ሕተቱ ወይ ድማ ናይ ከምኡ ዝሕግዛ ኣለዋ፣ ኣነኒም ከማን ኣለዋ። ኣነ ክፍለጠለይ ኣይደልን እየ። ብዙሓት ኣዋልድ ሕጂ እንታይ ይፈርሓ፣ እንድሕር ናብ መንግስቲ ከይደን ብኡ ገይረን ንፋስ ከይኣትወን ደቀን ከይውሰዱ ገለ መንግስቲ ከዓ መሊሱ ኣብቲ ጉዳይ ኢዱ ከይእቱ ገለገለ ግን ኣሎ ከማን በቃ ኣነኒም ማለትስ ብዘይ ሽመይ ኣብኡ ከይደ ክፍለጠለይ ግን ኣይደልን እየ ካብ መንግስቲ ኦርጋኒዜሽን ኣለዉ። ኣብ ከምኡ ከማን ክትሓታ ይሓተክን ማለት እዩ። ኣነስኒ ብዘይ ሽም እየ ዝደሊ፣ በርከ ናብ ካልእ ክበፅሕ ኣይደልዮን እየ፣ ግን ክተማኽሩኒ ይደሊ ኢልካ ክትሓትት ይሓይሽ ይብል ማለት እየ። ንምኽሪ ወይ ንክትፈላለይ ከመይ ጌርካ ክትፈላለይ ኣለካ፣ ምስ ተፈላለይካ ከዓኒ ኣካይዳኻ ከመይ ክትገብሮ ኣለካ፣ ኣብ ከምኡ ከማን ክንጥንቀቕ ኣለና። ብርግጥ እዚ ከማን ብዙሕ ግዜ ጌጋታት ኣሎ። ተፈላለይካ ከለኻ ሽዕኡ መሊስካ ከዓ ያ እቲ ኦን ኦፍ ማለት ሓንሳብ መሊስካ ትመላለስ፣ ሽዑ መሊስካ ትበኣስ፣ እሱ ከማን ዝገደደ እዩ ንሓደ ወዲ ኮይኑ ይስምዓኒ ንዓይ ብሓፂሩ። ሶ ያ እቲ ኩነታት ስኒ ወይ ድማ ቴራፒ ትገብር፣ ብሓንሳብ ቅድሚኡ ቴራፒ ትፍትን፣ እስከ ንፈትን ኢልካ ከዓ ቴራፒ ትፍትን ንክልቴኻ ማለት እዩ። ኣብ ክንዲ ብሕቡእ ትማኽር፣ ኣነ ንስኻን ኣይንሰማማዕን ኣለና፣ እስከ ንረኣይ ንፈትሾ፣ እንታይ እዩ ክሳብ ክንዲ እዚ ባእሲ ዘምፃልና ዘሎ ኢልካ ብሓንሳብ ናይ ሰብኣይን ሰበይትን ቴራፒ ከማን ኣሎ። እዚ ከዓ ፃዓዱ ዝገብርዎ ኩሉ ሰብ ዝገብሮ እዩ፣ ተረዲእኩምኒ፣ ናብ ካልእ ከይበፅሐ። And ያ ተስፋ ይገብር እዚ ክጠቕመኩም። And ኣብ ከምዚ ኢታት ከዓ ግን ብሓፈሻ እውን ንጠንቀቕ። ኣብ ባህሊ ከማን እዚ ናይ ካኦትሮፕን ኣብ ዝኾነ ባህሊ ፍራንክፎርት ከማን ፌስታ ማለት እዩ፣ I don't know ፌስታ ከምኡ ኢታት ኬስስ ዝተፈፀመ ከማን ሰሚዐ ኣለኹ። ሓቂ ድዩ ኣይሓቅን እዚ ክብል ኣይክእልን እየ። ከምዚ ተፈፂሙ እዚ ከማን ነዊሕ ዓመታት እዩ ገይሩ። ትፈልጥዎ እንድሕር ኣሎ ከማን ኣብቲ ኮመንት ፀሓፉለይ። ስለዚ እዚ ካኦትሮፕን ምናልባት ንገሊኹም መንፋዕቲ መሲልኩም ይኸውን ወይ ሓደ ስማርት ኣካይዳ ከምኡ ገይረ ንሓንቲ ጓል ክእምና እየ ወይ ክግድዳ እየ ብዘይ ሓይሊ ከይተረዳእስ ድላያ ክትገብረለያ ናይን ከምኡ ዝበሃል ነገር የለን። እዚ ገበን እዩ ክትብሎ ትኽእል ኢኻ። ከምኡ ከዓ ስእልታት ድዩ ቪድዮታት ናታ ጌርካ መሊስካ ሼር ክትብሎ እሱ ንባዕሉ ከማን ገበን እዩ። ናቱ ከይኣኽልና ከዓ ሕጂ ናይ ካኦትሮፕን ክንዛረብ ምህላውናስ ብጣዕሚ ዘሕዝን እዩ። I hope ጠጠው ክብል። እቲአን ኣዋልድ ከምኡ ዘጋጠመክን ከዓኒ ያ ፀሓፋለይ ብውሽጢ እንድሕር ደሊኽን ብቲክቶክ ድዩ ብሜሰንጀር ደስ ይብለኒ። እንድሕር ከምኡ ኮይኑ ክስታይ ዝኾነ ካልእ ዝያዳ መፍትሒ ክንረኽበሉ ወይ እንታይ ከዓ ክትገብራ ትኽእላ ከም ቴራፒ ድዩ ገለ ክሕብረክን ደስ ይብለኒ ማለት እዩ። ናይ መንግስቲ እንታይ ኣሎ ንዓኽን ክነግረክን ደስ ይብለኒ። ከምኡ እንድሕር ኣለኽን ፀሓፋለይ ክብለክን ይደሊ። Thank you, bye.